كاب إريتريان ميديا نيتورك نزعلت استدالو زينا انهو فلما أرستاتو أم حضر زوبا عن سباب نوس زوبا على برعد نزركب تكالات محبراوي أقرقلوتن حرشاوي لمعتن تعذيبو سقم 6 ماي نبرتي كتما ناقفة تفتيحو أب فورو أب معك أب ماين حمدن زتوكور سراحي سلاسل الله قدما منستر السودان هاجرو مس إثيوبيا صلن مفتار مدب كم زي بالله قليصو أب ممكات لبدا كورونا فيروس بدك أنستياب زمرحة حجرات زي حشو تصيد كم استمزجبة تقليصو زرزرو أما حضر زوبا عن سبان باصدر عبد الله موسى بحمشت سنة ابن السبع على برعد نزركب تكالات محبراوي أقلقلوتن تعتقد سحر رشاوي لمعتن باتيحون نتفتاتو تعذيبون أمباسادر عبد الله وعدته ديقاتات رهياتات تكالات عنان أبيات تمرتن كمون بروجكت حرش على بردن كالوتن أبز بتحلو أقلقلوتن مبراخ أب مساي كوسودو بزعباز اللوم سقمتتات نزم الكتوم أكالات حساب تلواويتهم عبتن زبان نبرتي من محضرات كبابي إيدنن ترنقوان كمون بروجكت حرش على برعد التقلقل 600 متر كيوب ماي تعقور ديغان 300 متر كيوب ماي نايم حاز عقم الزلوة راها أبي طاقن زركبن بدمر شوعات تخزنت ماي كم زلوة 160 هكتار كلمع زقل أب سنجرو ترنقوا زقدب بوتادما درو مصنعتو كم تزازمي أبتوان تقليسو ابن سبع على برعد كماوي هوسبيتالن 4 مدبرات عنان كمون 10 توكلته كماوي موال حصانات 24 ناي مباطا 10 ناي ماكلاي درجه 4 دما ناي كلاي درجه ابيات تمرتي يركبا سقم 6 ماي نبرتي كتما نافان محاس بمتحببار من محدار زوبا سميناوي قيح بحري اب الروبا وغريت استهانصت ديغا خل ماي بموهلالا تحت بايتاوي تحستو ماي هابتيمو تسقم فتح رقيبهم نتسقم المفتاح بستخايد حيال صعري هزبي بقانتا توديبو نمزرق حشام بوكوتات زقلقل 8 كيلومتر قدا قدي بمقعتن كلتا باسكاتات بمسرحن عبي استواصو كم زقبرة تفليتهم نتسقم نباري الممتصا كسرحا كابستوطنا كلتا ديقاتات اتحانت الدروك تزازة من كلا تخاليتي 35 ميتاويت كاب هنصاوي سرحتا توديو هزبي ببخبابيو صريتو استحلو مايك ستي باقي الله ناب هوسبيتال نافا تكالات تمرتن كالوت تكالاتن مسمر ناي مزرقح عمام دما درو تجمير الله تندقاتات نزنا وحقوان أقلقلوت كبام انتي أب لعليا سفيح ناي معك أب ماين حمدن سرحات كايدن كالله أب وسناسن روبا وقريد دما جرادين نملمع تبقاقيس الله نزنا كتما نافا كما أبنت بموساد أب ممحدار كبابي علا تصلامن بيانن دقاتات يهنت الله أبنو زبا فرون برتي من محضرات كبابي محفيد عربتون كمهلن ببروجكت عدهالو تحقيزهم أب كسرى لاستباهلو بوتا مالي وحج يسرح اللهم تسلاسل بزول سرح مغزلتان ايتي أب كل تشان عسرتو تشعتن بنبرتن ايتن من محضرات كبابي استجمر عيوم مخانو خطكاسن كله دقف ماشنير يدل سلز نبره مس بروجكت عدهالو بمتحببار مس بروجكت عدهالو بمتحببار أستات 400 هكتار زستي أستات 930 متر زنوحاتو مالي وحج يسرح اللهم وصرا ليه هزب سلسة من محضرات كبابي بحبار نحر الشاز تقاملو بوتا خوينو اتزعم ممزلو صراح نتي اب مقواسز تمركوسة هيوت نبرتي ناب قوامي من نبابرون مقياروز علميو أب روبروبيا أستات 120 متر زنوحاتهم إلي وحج أب ميلا كاسو دما ببروجكت عدهالو استسرحة نمستي سبنتريتن زقلقلا كل ترهياتات أب معك أب ماين حمدن عبي استواصو يقبر اللوها محدارات كبابي محفيد عربتون كمهلن أستات 984 سدرابيت ينبران ناب زيناتات وصاخ نسقر نهداسي قد بزملكت أب مونغو إثيوبيان قبسن زي مرددا أب تفترلو أب زوان
ኢትዮጵያ ፈለግ ናይል ዘለዋ ናይ ተጠቃምነት መሰል ንማሕበረሰብ ዓለም ንምንጻር ሓያል ዜናዊ ስራሕ የድልያ ከም ዘሎ ጸሓፍትን ተንተንትን ተሃገር ገሊጾም ቶም ኣብ ዞባውን ዓለማውን ጉዳያት ዝግደሱ ጸሓፍትን ተንተንትን ጋዜጠኛታት ህዝቢ ዓለም ብዛዕባ ህዳሴ ግድብ ቅኑዕ መረዳእታ ንኽረክብ ኣህጉራዊ ቋንቋታት ብምጥቃም ሰፊሕ ጎስጓስ ከም ዘድልያ ገንዚቦም ግብፂ ብዛዕባ ህዳሴ ግድብ ንዘሎ ኣረኣያ ንምጥምዛዝ ሓያል ምንቅስቓስ ተካይድ ምህላዋ እቶም ሞያውያን ብምጥቃስ ኢትዮጵያውን ብተመሳሳሊ ነዚ ጉዳይ ልዑል ኣተኩሮ ብምሃብ ኣበርቲዓ ክሰርሕ ከም ዘለዋ ኣተሓሳሲቦም ነዚ ንምዕዋድ ድማ ብዝተፈላለየ ቋንቋታት ኣብ ዝተፈላለየ ከባቢታት ዓለም ኣብ ዝዳሎ ናይ ዘተን ክትዕን መደባት ምስታፍ ወሳኒ ምዃኑ ኣረጋጊጾም ኢትዮጵያ ምስራሕ ህዳሴ ግድብ ናይ ካልኦት ሃገራት መሰል ከም ዘይግህስ ክትገልጽ እንከላ ግብፂ ብወገና ምስራሕ ናይቲ ግድብ ንማያዊ ብጽሒታ በኣሉታ ከም ጸልያ እትገለጽ ዝኾነ ደባዊ ምስሓብ ኣብ መወዳእታ ብምርዳእ ስለ ዝፍታሕ ሱዳን ምስ ኢትዮጵያ ጽልእ ንምፍጣር መደብ ከም ዘይብላ ቀዳማይ ሚኒስተር ዓብደላ ሓምዶክ ኣረጋጊጾም ቀዳማይ ሚኒስተር ሓምዶክ ምስ ኣገልግሎት ቴሌቪዥን ሱዳን ኣብ ዘካየዶ ቃለ መጠይቕ ሱዳን ምስ ኢትዮጵያ ባህላውን ታሪኻውን ምትእስሳር ከም ዘለዋ ብምጥቃስ እቲ ኣብ መወዳእታ ናይ ዝሓለፈ ግንቦት ኣብ ደቡብ ክልቲአተን ሃገራት ዝተፈጥረ ግጭት ብምርዳእ ክፍታሕ እምነቱ ምዃኑ ገሊጾም በቲ ኣብ ወርሒ ግንቦት ኣብ መንጎ ሚሊሻታት ኢትዮጵያን ሱዳንን ኣብ ደቡብ ክልቲአተን ሃገራት ዝተፈጥረ ግጭት ኣብ ልዕሊ ህይወት ጉድኣት ከም ዝወረደ ዝፍለጥ እዩ ሚኒስተር ጉዳያት ወፃኢ ኢትዮጵያ ድማ በቲ ዝወረደ ጉድኣት ሓዘን ከም ተሰምዖ ምግላጹ ይዝከር ኣብ ኬንያ ብምኽንያት ለበዳ ኮሮና ቫይረስ ሰለስተ ወርሒ ኣቋሪጹ ጸንሐ ትምህርቲ ቅድሚ ምጅማሩ ዘድሊ ቅድመ ምድላዋት ክግበር ከም ዝግባእ ፕሬዚደንት ሃገር ኡሁሩ ኬንያታ ተሓሳሲቦም መሰረት እዚ ሚኒስትሪ ትምህርቲ ኬንያ ምስ ማሕበር መምህራንን ካልኦት ዝምልከቶም ወገናትን ይዘራረብ ከም ዘሎ ተፈሊጡ ብምኽንያት ለበዳ ኮሮና ቫይረስ ኣቋሪጹ ጸንሐ ትምህርቲ ክቕጽል ዝድለ እኳ እንተኾነ ምርግጋጽ ድሕነት ተምሃሮ ግን ቀዳምነት ክወሃቦ ከም ዝግባዩ ሚኒስትሪ ትምህርቲ ኬንያ ዝገለጽ ኣብ ገለ ሃገራት ኤውሮጳ ትምህርቲ ንምቕጻል ዝተኻየደ ፈተነ ንተምሃሮ ኣብ ሓደጋ ብምእታው ክቋረጽ ከም ተገብረ ዝፍለጥ እዩ መንግስቲ ሊብያን ተቃወምቱን ነቲ እናገደደ ዝመጸ ግጭት ሰላማዊ ፖለቲካዊ መዓልቦ ንምርካብ ዘኽእል ዝርርብ ከካይዱ ከም ተሰማምዑ ይቃላሕ ኣሎ ማዕከናት ዜና ሩስያ ኣብ ዘቃልሕኦ ዜናዊ ጸብጻብ ኣብቲ ዝርርብ ሰላም ንምስታፍ ምክትል ቀዳማይ ሚኒስተር ዝመርሖ ላዕለዋይ ጉጅለ መንግስቲ ሊብያ ከተማ ሞስኮ ከም ዝኣተወ ተገሊጹ ሚኒስትርታት ጉዳያት ወጻኢ ግብፅን ሕቡራት ኢማራት ዓረብን ኣብ ዘውፅኦ መግለጺ ነቲ ዝርርብ ሰላም ዘለዎም ደገፍ ብምንጻር ተግባራውነት ናይቲ በመንጎኝነት ሕቡራት ሃገራት ኣብ ከተማ ጄኔቫ ስዊዘርላንድ በመንጎኝነት ሓያላት ሃገራት ድማ ኣብ ከተማ በርሊን ጀርመን ኣብ ዝተኻየደ ዝርርብ ሰላም ዝተበጽሐ ተኽሲ ናይ ምቁራጽ ስምምዕ ተግባራውነቱ ክረጋገጽ ፀዊዐን ኣለዋ ውድብ ሕቡራት ሃገራት ዘጽንዖ እገዳታት ኣጽዋር ክትግበርን ግጭት ከቋርጹን መንግስትን ተቃወምትን ሊብያ እኳ ተሰማሚዖምሉ እንተነበሩ ንኽልቲኦም ተጻረርቲ ወገናት በብወገነን ዝድግፋ ግዳማውያን ሓይልታት ናብታ ሃገር ዝጓርቶ ኣጽዋር ከም ዝወሰኸ እዩ ዝግለጽ ግጭት ሊብያ ብምትእትታው ግዳማውያን ሓይልታት ሓድሽ ምዕራፍ ሒዙ ከም ዘሎ ዝሕብሩ ምስታ ሃገር ቅርበት ዘለዎም ተንተንቲ ተወጢኑ ዘሎ ዝርርብ ሰላም እውን ካብ ዲፕሎማስያዊ ሓልቂ ሓሊፉ ኣብ ቀረባ እዋን ዘምጽኦ ፋይዳ ከም ዘይህሉ ይእመቱ እዚ ከምዚሉ እንከሎ ሰራዊት መንግስቲ ሊብያ ኣብ ልዕሊቲ ኣብ ወሰናስን ከተማ ትሪፖሊን ዝርከብ ዕርድታት ናይቶም ብጀነራል ኸሊፋ ሓፍተር ዝምርሑ ተቃወምቲ ዘካይዶ ደብዳብን መጥቃዕትታትን ኣሓይልዎ ከም ዘሎ ይፍለጥ ኣብ ብራዚል መጠን መልከፍቲ ኮሮና ቫይረስን ብሰንኩ ዝስዕብ ሞትን መመሊሱ ይንህር ምህላው ኣብ ዝቃላሓሉ ዘሎ ፕሬዚደንት ጄር ቦልሶናሮ ሃገሩ ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቑ ውድብ ጥዕና ዓለም ፖለቲካዊ ድፊት ከም ዘለዎ ዝኸሰሰ ፕሬዚደንት ቦልሶናሮ ኣብ ልዕሊ ብራዚል ዝኽተሎ ዘሎ ናይ ስነ ሓሳብ ኣድልዎ ምስ ዘየቋርጽ ሃገሩ ኣባልነታ ካብቲ ውድብ ክትስሕብ ምዃና ኣብ ዝሃቦ ጋዜጣዊ መግለጺ ኣፍሊጡ ፕሬዚደንት ቦልሶናሮ ለበዳ ኮሮና ቫይረስ ንምቁጽጻር ጸኒዑ ዘሎ ናይ ምንቅስቓስ ማሕበረ ቁጠባዊ ንጥፈታትን እገዳታት ፈጢርዎን ዘሎ ቁጠባዊ ተጽዕኖ ንምቅላል ነቲ እገዳታት ናይ ምፍዃስ ስጉምቲ ክውሰድ እዩ ዝጽውዕ ዘሎ ውድብ ጥዕና ዓለም በኣንጻሩ ለበዳ ከይተቆጻጸርካ ዝግበር ምፍዃስ ሳዕቤናቱ ከቢድ ስለ ዝኾነ ሃገራት ደቡብ ኣሜሪካ ብሓፈሻ ብራዚል ድማ በቐንዱ ነቲ እገዳታት መሊሳ ከተትርሮ ከም ዝግባእ እዩ ዘነጽር ናይ መወዳእታ ዜና
ለበዳ ኮሮና ቫይረስ ኣብ መላእ ዓለም ብምስፍሕፋሕ ህይወት ኣሽሓት ሰባት ኣብ ብዝቕዘፈሉ ዘሎ እዋን ናተን ብደቂ ኣንስትዮ ዝምርሓ ሃገራት ልዕልተን ብደቂ ተባዕትዮ ዝምርሓ ሃገራት ኣብ ምክልኻል ኮሮና ቫይረስ ዝሓሸ ውፅኢት ከም ዘመዝገባ ተገሊፆም ተን ከም ጀርመንን ኒውዚላንድን ዝኣመሰላ ብደቂ ኣንስትዮ ዝምርሓ ሃገራት ነዛ ዓወት ከመዝግባ ዝኽኣላ ኣብ ምውፃእ ቅልጡፍ መምርሒታትን ምክትታልን ብዘርኣዮ ርእሰ ተኣማንነትን ዕቱብነትን እዩ በአንጻሩ ኣብተን ብደቂ ተባዕትዮ ዝምርሓ ከም ኣሜሪካ ብራዚልን ብሪጣንያን ዝኣመሰለ ሃገራት ብዝተረኣየ ሸለልትነት ለበዳ ኮሮና ቫይረስ ኣብ ልዕሊ ዘን ሃገራት ዘስካሕክሕ መቕዘፍቲ የውርድ ከም ዘሎ ከም ኣብነት ይጥቀስ እዚ ድማ ደቂ ኣንስትዮ ንመጻኢ ኣብ ፖለቲካ ክህልወን ዝግብኦ ቦታን ተሳታፍነትን ክዓቢ ከም ዝግባእ ዘመልክት ምዃኑ ተዓዘብቲ ይገልጹ ኣሜሪካን ብራዚልን ብብዝሒ ሞትን መልከፍትን ኮሮና ቫይረስ ካብ ዓለም ኣብ ቀዳማይን ካልኣይን ደረጃ ተሰሪዐን ምህላወን ዝፍለጥ እዩ እዚ ኤርትራያን ሚድያ ኔትወርክ እዩ ዝኸበርኩም ተኸታተልቲ ኤሪትራያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም ሓዳር ዞባ ዓንሰባ ኣብ ንኡስ ዞባ ዕላበርዕድ ንዝርከብ ትካላት ማሕበራዊ ኣገልግሎትን ሕርሻዊ ልምዓትን ተዓዚቦ ጸገም ስተማይ ነበርቲ ከተማ ናቕፋ ተፈቲሑ ኣብ ፈሮ ኣብ ምዕቃብ ማይን ሓመድን ዘተኮረ ስራሕ ይሰላሰል ኣሎ ቀዳማ ሚኒስተር ሱዳን ሃገሩ ምስ ኢትዮጵያ ጽልእ ንምፍጣር መደብ ከም ዘይብላ ገሊጹ ኣብ ምምካት ለበዳ ኮሮና ቫይረስ ብደቂ ኣንስትዮ ኣብ ዝምርሓ ሃገራት ዝሓሸ ውፅኢት ከም ዝተመዝገበ ተገሊጹ